ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ዝበልክዎ ሓበሬታት ከስምዓኩም እየ። ንመጻኢ ኪም ጆን ኡን ስግኣት ዝፈጠረ ኲናት ኢራን፣ ዕጫ ሰሜን ኮርያ እንታይ ይመስል? ናብ ዓቢ ካልእ ኲናት ክሰጋገር ድዩ ዝብሉ ብተንተንቲ ዝወጸ ሓበሬታ ኣሎ። ብዛዕባ እዚ ከስምዓኩም እየ። ኣብ 2006 ፈላሚ ፈተነ ኒኩሌስ ዘካየደት፣ ድሕሪ 3 ዓመት ድማ ንኹሎም ተቖጻጸርቲ ዓለም ለኻዊ ትካላት ኣቶሚክ ጸዓት ሕቡራት ሃገራት ኣባሪራ፣ ካብ ሽዑ ጀሚራ ተወሳኺ ሓሙሽተ ፈተነ ኒኩሌስ ዘካየደት ሰሜን ኮርያ፣ ኣብዚ እዋንዚ ንኲናት ተዳለዊ ከም ዝተባህለት ብዙሕ ትርኢት ናይ ኪም ጆን ኡን ኣብ ማሕበራዊ ሜድያታት ይዝርጋሕ ኣሎ። ብዛዕባ እዚ እውን ብተንተንቲ ዝወጸ ሓበሬታት ኣሎ። ዕጫ ሰሜን ኮርያ እንታይ ይመስል ዝብሉ ሓበሬታት ክንርኢ ኢና። ብጀካ እዚ ነቲ ትሕቲ 24 ሰዓታት ተሪፍዎ ዘሎ መግለጺ ዶናልድ ትራምፕ ብኢራን እውን ካልእ ምላሽ ተዋሂብዎ ኣሎ። ብዛዕባ እዚ ዝምልከት እውን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ ሓደሽ ሕርኪንኩም ሳብስክራይብ ኣይትረስዑ። እቶም ሳብስክራይብ ዝገበርኩም ናይ ደወል ምልክት ኦን ምግባር ከይትረስዑ፣ ምኽንያቱ ሓበሬታት ኣብ እዋኑ ክበጽሓኩም። ክሳብ መወዳእታ ምሳይ ጽንሑ። ኣብዚ እዋንዚ ኣሜሪካን እስራኤልን ኣብ ልዕሊ ኢራን ብዝወልዕኦ ኲናት ናብ ማእከላይ ምብራቕ ልሒሙ ንዓለም ኣሻቒሉ ይርከብ። እቲ ካብቲ ዞባ ርሒቑ ኣብ ምብራቕ ኤስያ ዝርከብ መራሒ ሰሜን ኮርያ ኪም ጆን ኡን ኣብ ጽባሕ መጥቃዕቲ ሃገሩ ዘይምኽኑይ ኲናት ኢላ ብምኹናን ነቲ ምዕባለ ብጥንቃቐን ዝተፈላለዩ ስምዒታትን ይከታተሎ ከም ዘሎ ኣየጠራጥርን እዩ። ዝምድና ሰሜን ኮርያን ኢራንን ትማሊ ዝጀመረ ኣይኮነን። ኣብቲ ኣብ 1979 ኣብ ኢራን ዝተኻየደ እስላማዊ ሰውራ ጀሚሩ ዝተነድቀ እዩ። ክልቲኤን ሃገራት ናይ ሓባር ጸላኢ ኣሜሪካ ስለ ዘለወን ጸረ ኣሜሪካዊ ናይ ቅድመ ግንባር ደማዊ ምሕዝነት ፈጢረን። ኣብ እዋን ኲናት ዒራቕን ኢራንን 1980 ክሳብ 1988 ሰሜን ኮርያ ሓንቲ ካብተን ንኢራን ኣጽዋር ብምሻጥ ዝሓገዛ ውሑዳት ሃገራት እያ። ኣብቲ እዋን እቲ ጀሚሩ ክሳብ ሎሚ እቲ ምሕዝነት ኣብ ንግዳዊ ስምምዕ ክሳብ ኣብ ምምዕባል ሚሳይላትን ወተሃደራዊ ሽርክነትን ሃኒጸን ከም ዝጸንሓ እዩ ዝንገር። ሓደ ስሙ ክግለጽ ዘይደለየ ቢቢሲ ዘዘራረቦ ዲፕሎማት ሰሜን ኮርያ ነበር፣ ኢራን ኣብ ሰደድ ኣጽዋር ቀዳመይቲ መሻርኽቲ እታ ሃገር ምዃና እዩ ዝዛረብ። እዚ ድማ ንቁጠባ ሰሜን ኮርያ ዓቢ ደገፍ እዩ። ይኹን እምበር ሰሜን ኮርያ ብኽልተ ነገራት ካብ ኢራን ዝሓሸ ኩነታት ከም እትነብር ተንተንቲ ይገልጹ። እዚ ድማ ኒውክለራዊ ኣጽዋርን ቻይናን እዮም። ታሪኽ ከም ዝሕብሮ መራሕቲ ሰሜን ኮርያ ንወተሃደራዊ ስርሒት ኣሜሪካ ብዓቢ ስግኣት እዮም ዝርእይዎ። ኣብ 2003 ኣሜሪካ ንዒራቕ ክትወርር እንከላ ነፍስሄር መራሒ ኪም ጆን ኢል ን50 መዓልታት ካብ ህዝቢ ተሰዊሩ ነይሩ። እዚ ድማ ኣሜሪካ ቀጺላ ናብ ፒዮንግያንግ ከይትመጽእ ኣብ ዝነበሮ ስግኣት ዝተላዕለ እዩ። ብመሰረት ሓበሬታ ስለያ ደቡብ ኮርያ፣ ኪም ጆን ኢል ዝበዝሐ ግዜኡ ኣብ ርእሲ ከተማ ፒዮንግያንግ ኣስታት 600 ኪሎ ሜተር ርሒቑ ኣብ ዝርከብ ድፋዓት እዩ ዘሕልፎ ነይሩ። ሎሚ ግን ኩነታት ተቐይሩ፣ ወዱ ኪም ጆን ኡን፣ ዋላ እኳ ላዕለዋይ መራሒ ኢራን ኣያቶላህ ዓሊ ካሚነይ ኣብ ትሕቲ ጽኑዕ ስግኣት ኣብ ዝነበረሉ እዋን ካብ ዓይኒ ህዝቢ ኣይተኸወለን። ኣብ ትሕቲ ሃገራዊ ኣገልግሎት ስለያ ደቡብ ኮርያ ዳይሬክተር ናይ ሰሜን ኮርያ ጃንግ ዮንግ ሴክ፣ ሰሜን ኮርያ ሓይላ ከም ዘዕበየት ዘርኢ ምልክት እዩ ክብል ገሊጹ። ሰሜን ኮርያ ብግብሪ ኒውክለራዊ ኣጽዋር እትውንን ሃገር እያ። ፕረዚደንት ኣሜሪካ ዶናልድ ትራምፕ ከይተረፈ ኣብ 2025 እታ ሃገር ብዙሕ ኒውክለራዊ ኣጽዋር እትውንን ሃገር ምዃና ተዛሪቡ ነይሩ። ዓለም ለኻዊ ትካል ምርምር ሰላም ስቶክሆልም ኣብ 2025 ዘውጽኦ ጸብጻብ፣ ሰሜን ኮርያ ኣስታት 50 ዓረር ኒውክለስን ተመሳሳሊ 40 ንምፍራይ ዝኣክል ንጥረ ነገራትን ኣለዋ ይብል። ዓለም ለኻዊ ትካል ኣቶሚክ ጸዓት ሕቡራት ሃገራት፣ ኢራን ኣዝዩ ዓብን ሰፊሕን ኒውክለራዊ መደብ ከም ዘለዋ እኳ እንተሓበረ፣ ዝተዋደደ መደብ ምፍራይ ኒውክለራዊ ኣጽዋር ከም ዘለዋ ዘረድእ መርትዖ ግን ከም ዘይረኸበ እዩ ዝገልጽ። ዓለም ለኻዊ ትካል ኣቶሚክ ጸዓት ሕቡራት ሃገራት ኣብ ዘካየዶ ምርመራ ከም ዘረጋገጾ፣ ኣብ 2015 ድሕሪ ዝተገብረ ፍሉይ ስምምዕ ኒውክሌር፣ ኢራን ኣብ መደብ ምምዕባል ዩራንየም ተወሳኺ ደረት ክትገብር ተሰማሚዓ ነይራ። እዚ ድማ ንፕሮግራም ኒውክሌር ኢራን ንምዝሕሓል ከም ዝሓገዘን ይዝረብ። እንተኾነ ግን ትራምፕ ኣብ 2018 ካብቲ ስምምዕ ኒውክሌር ስለ ዘንሰሓበ፣ ኢራን ዓለም ለኻዊ ትካል ኣቶሚክ ጸዓት ሕቡራት ሃገራት ናብ ኒውክለሳዊ ትካላት ትገብሮ ምብጻሕ ክትድርት ጀሚራ። ኤፒ ኒውስ ኤጀንሲ ኣብ ዝሓለፈ ወርሒ እቲ ተቖጻጻሪ ትካል ኣብ ዘውጽኦ ምስጢራዊ ጸብጻብ፣ ኢራን ድሕሪ'ቲ ሰነ 2025 ምስ እስራኤል ዘካየደቶ ኲናት ኩሉ ምትሕብባር ከም ዘቋረጸት ኣፍሊጣ ክብል ጸብጺቡ ነይሩ። እንተኾነ ሰሜን ኮርያ ብ2006 ፈላሚ ፈተነ ኒውክለስ ኣካይዳ፣ ድሕሪ 3 ዓመት ድማ ንኹሎም ተቖጻጸርቲ ዓለም ለኻዊ ትካላት ኣቶሚክ ጸዓት ሕቡራት ሃገራት ኣባሪራ። ካብ ሽዑ ጀሚራ ተወሳኺ ሓሙሽተ ፈተነ ኒውክለስ ኣካይዳ። እቲ ናይ መወዳእታ ኣብ 2017 ዘካየደቶ እዩ። ኣብቲ እዋንቲ ሰሜን ኮርያ ምስ ኣሜሪካ ክትሰማማዕ ድሌት ነይርዋ። ከም ውጽኢቱ ድማ ኣብ 2018 2019 ኣብ መንጎ መራሕቲ ክልቲኤን ሃገራት ክልተ ታሪኻዊ ዘተታት ተኻይዶም። ኪም ጆን ኡን ዓለም ለኻዊ እገዳ ክለዓል ድሌት ስለ ዝነበሮ፣ መመንጨዊ ኒውክለሳዊ ሓይሊ ክፈርስ ምዃኑ ተዛሪቡ። ትራምፕ ግን ካብኡ ወጻኢ ተወሳኺ ጠለባት ስለ ዘቕረበ ኣብ መወዳእትኡ እቲ ዝርርብ ክፈርስ ክኢሉ። ኣብዚ እዋንዚ ሰሜን ኮርያ ርእሰ ተኣማንነት ዘለዋ ትመስል። ምኽንያቱ ድማ ኣብ ዩክሬን ዝካየድ ዘሎ ኲናት ምስቲ ኣዝዩ ኣድላዪ ዝኾነ ቁጠባውን ወተሃደራዊ ምትሕብባር ዝገብረሉ ሩስያ ክትቀርብ ስለ ዘኽኣላ ምዃኑ ይንገር። ሰሜን ኮርያ ብጂኦግራፊ እውን ተረባሒት እያ። ምስ ቻይና ትዳወብ፣ ንቻይና ከም ወሳኒ ዕርዲ ኣንጻር ኣሜሪካን መሓዛኣ ደቡብ ኮርያን ትርእያ። በዚ ድማ እዩ ዝምድና ክልቲኤን ኮሚኒስት ሃገራት ብፍሉይ ክግለጽ ዝጸንሐ። ቻይና ብ1961 ጀሚሩ ሰሜን ኮርያ እንተወሪራ ብመሰረት ውዕለን ክትከላኸለላ ቃል ኣትያ። እዚ ውዕል እዚ ቤጂንግ ዝፈረመቶ እንኮ ከምዚ ዓይነት ውዕል እዩ። እዚ ማለት ግን ንሰሜን ኮርያ ኩሉ ግዜ ከም ፍጹምቲ መሓዛ ትሪኣ ማለት ኣይኮነን። ናይዚ ምኽንያት እዚ ድማ ደቡብ ኮርያ ንዘይምርግጋእ ኒውክለራዊ ኣጽዋር ናይቲ ዞባ ተስፍሖ ስለ ዘላ እዩ። ሰሜን ኮርያ ምስ ሩስያ ዘለዋ ርክብ እናበረኸ ምኻዱ ንቻይና ብዙሕ ዘሐጉስ ኣይክኸውንን እዩ። ብፍላይ ድማ ክልቲኤን ሃገራት ኣብ 2024 ውዕል ምክልኻል ምፍራመን ኣብ ግምት ብምእታው እዚ ክኸውን ተኽእሎ ከም ዘሎ ይግለጽ። እንተኾነ ግን ቻይና ኣብ ሰሜን ኮርያ ስትራቴጂካዊ ኣገዳስነት ኣለዋ። ቻይና ኣብዚ ስትራቴጂካዊ ረብሓታት ኣዝያ ጽኑዕ መርገጺ ኣለዋ። ኪም ጆን ኡን ድማ ነዚ ኣጸቢቑ ይፈልጦ እዩ። ሰሜን ኮርያ ንደቡብ ኮርያን ጃፓንን እውን ብሰንኪ ጂኦግራፊያዊ ቅርበት ከም ጅሆ ኒውክለስ ሒዛተን ትርከብ። ክልቲኤን ኮርያታት በቲ ኣስታት 250 ኪሎ ሜትር ንውሓት ዘለዎ፣ 4 ኪሎ ሜትር ስፍሓት ዘለዎ ወተሃደራዊ ዞባ እየን ተፈላልየን ዝርከባ። ኣብ መንጎ ርእሰ ከተማ ዘሎ ርሕቀት እውን ኣስታት 200 ኪሎ ሜትር ጥራይ እዩ። ጃፓን እውን ኣብ ዞባ ቀጥታዊ መጥቃዕቲ ሰሜን ኮርያ ትርከብ። ሰሜን ኮርያ ኣብ እዋን ፈተነታት ብቐጻሊ ናብ ባሕሪ ጃፓን ሚሳይላት ክትትኩስ ከም ዝጸንሐት እውን ይፍለጥ። እዘን ክልተ ሃገራት ኤስያ ኣስታት 80,000 ሰራዊት ኣሜሪካ ክእንግዳ እንከለዋ፣ ኣብ ማእከላይ ምብራቕ ግን ኣስታት 50,000 ወተሃደራት ኣሜሪካ ጥራሕ እዮም ዓስኪሮም ዘለዉ። ብጀካዚ መራሒ ሰሜን ኮርያ ኪም ጆን ኡን ጓሉ ጓል 13 ዓመት ተካኢቱ ወይ ወራሲቱ ገይሩ ከም ዝመረጻ ትካል ስለያ ደቡብ ኮርያ ኣፍሊጡ። እቲ ትካል ሃገራዊ ድሕነት ከም ዝገለጾ፣ እዚ ገምጋም ንምብጻሕ ወይ ኣብ ወግዓዊ ምድላዋት ምርካባን ብዙሕ ኩነታት ኣብ ግምት ብምእታውን እዩ ገሊጹ ዘሎ። ፈላማይ ናይ ወጻኢ ሃገራት መገሻ ምዃኑ ዝተገልጸ ምብጻሕ ናብ ቤይጂንግ፣ ከምኡውን ኣብዚ ቀረባ እዋን ኣብ ዓበይቲ ኣጋጣሚታት ኣብ ጎኒ ኣቦኣ ኮይና ምርኣያ ግምት ዝተዋህቦ ጉዳይ ምዃኑ ይንገር። እስራኤል ሎሚ ንግሆ ኣብ ቴሄራን ከቢድ መጥቃዕቲ ፈጺማ። ድሕሪ እቲ መጥቃዕቲ ሚሳኤል ሓይልታት ምክልኻል እስራኤል ኣብ ቴሄራን ከቢድ ፍንጀራ ከም ዝተሰምዐ ተገሊጹ ኣሎ። ሰራዊት እስራኤል ሎሚ ንግሆ ኣብ ርእሲ ከተማ ቴሄራን ኣብ ዝርከቡ ዕላማታት ሰፊሕ መጥቃዕቲ ነፈርቲ ኣካይዱ ኣሎ። ብIRGC ዝመሓደር ማዕከን ዜና ፋርስ ሓዊሱ ማዕከናት ዜና ኢራን ነቲ ኣብ ከተማ ቴሄራን ዘጋጠመ ፍንጀራታት ጸብጺበንኦ ይርከባ። ብኻልእ ወገን፣ ኢራን መመንጨዊ ሓይሊ ኤሌክትሪክ ዕላማ እንተኾይኑ ኣገደስቲ ትሕተ ቅርጺ ከተዕኑ ምዃና ኣፈኛ ባይቶ ኢራን ኣጠንቂቑ። ኣፈኛ ባይቶ ኢራን መሓመድ ባገር፣ ኣሜሪካን እስራኤልን ኣብ መመንጨዊ ሓይሊ ኤሌክትሪክ እታ ሃገር እንተ ደኣ ኣጥቂዐን፣ ኣብ ከባቢ ንዝርከቡ ኣገደስቲ ትሕተ ቅርጺ ከም ዕላማ ከም ትወስዶም፣ ክምለስ ከም ዘይክእል ጌራ ከም እተዕንዎም ኣፈራሪሑ። መሓመድ ባገር ኣብ ትዊተር ከም ዝጸሓፎ፣ ኣብቲ ዞባ ዝርከቡ ወሰንቲ ትሕተ ቅርጺ ጸዓትን ትካላት ነዳድን ከም ሕጋዊ ዕላማ ከም ዝገብርዎ እዩ ኣፈራሪሑ ዘሎ። እቲ ኣፈ ጉባኤ ነዚ ዝገለጸ፣ ፕረዚደንት ኣሜሪካ ናይ 48 ሰዓታት ናይ መወዳእታ ግዜ ድሕሪ ምሃቡ እዩ። ዶናልድ ትራምፕ መጻብቦ ሆርሞዝ ኣብ ውሽጢ 48 ሰዓታት ንመጓዓዝያ ነዳዲ እንተዘይተኸፊቱ፣ መመንጨዊ ሓይሊ ኤሌክትሪክ ኢራን ከም ዘዕንዎ ገሊጹ ነይሩ። ቴህራን ነቲ መጻብቦ ንጸላእታ እንተዘይኮይኑ ንኻልኦት ክፉት ምዃኑ እያ ትገልጽ። ድሮ እቲ ፕረዚደንት ኣሜሪካ ዶናልድ ትራምፕ ንመጻብቦ ሆርሞዝ ዳግማይ ንኽኽፈት ዝሃቦ ናይ መወዳእታ ግዜ ትሕቲ 24 ሰዓታት ተሪፍዎ ይርከብ። ንሎሚ ዝበልናዮ መደባት ዝመስል ነይሩ። ክሳብ ዝቕጽል መደብ ሰላም።